ኣታ ገሊኦም ዘማርኻ ገሊኦም ከእዝናፍቕኻ ፍቕሪ ኣይረኣየካ እንዴ ዘለኹ ወይስ ልበያ ፀይባትካ ኣነ ዘየፍቅረሉ ኣብነት እንታይ እዩ ተሓዊሱንኮ ወረግድን ደ ከፍቅር ዘለኒ ወይቲ ጉዳይ መቼም መፍታን ዝመስሎ የለን ክፍትን ኢለ ነታ ኩሎም ዝፈርሕዋ ጓል ክፍልና ንዕርክነት ክሓጠንቕ ኢለም መልክዓ ዝድፍር ኣይኮነን ከም ናይ ሓደ ዳይሪ ዝተረኽበ ሓቀኛ ዛንቶም ፍቅሪ ከመይ ገይሩ ሂወቱም ይቋፅረሉ ይግርመን እዩ ምስ ኣርክተይ ፍርቂ ዕላና ብዛዕባ ፍቅርን ምስኣል ዘለና ዝምድና እዩ ኩሎም ኣፎም ዝሓቦም ይዘረቡ ፍቅሪ ካብቲ ዘንበብኮውን ስምዖኹ ተበጊሲ ዝርድኣ ነገር ኣለዎም ብፍላይ እዞም ዘፍቀሩ ኣርክተይ ካብቲ ክኸድዎ ዝግባእ መስመር ዝውፅሉ እዋን ክዝክር እንከለኹም ይገርመኒ እዩ ፍቅሪ ከምቲ ዝብልዎ ጥዑም ዘይኮነ ከም ሓሽሽ ዘጸልል ክኾን ኣለዎም ኣነኸ እንተ ኮይኑ ዘይፍቅር ፍቅሪ ከምቲ ዝብሎ ጎፍታ እንተ ኮይኑ እታ ንኸዳ ቦታ ነመሓራ ንኽደና ንበልዓ ንሰትያን ሓንቲ እያም ንኣይ ከመይ ኣቢሉ ዘይሕዘኒ ኣይርድኣንን ብሓቂ ሎሚ ጣዕሞ ዝብል ስምዒት ይወረንሎም እቲ ሓቀኛ ምስክርነት ከይጣዕምካ ክርከብ ዝከኣል ኣይኮነን እንተወሓደ ነዞም ኣርክተይ ከመኽሮም ከለኹም ንስምዒታቶም ተረድኤ ብዝቐለለ ክርድኦም እኳ መሓገዘኒ ድሓን ንስኻ ስተንበል ንኣኻ ኣይረድኣካን ክብሉ ጦቕ ኣቢሎም ንዘለዎም ኣታ ገሊኦም ዘማርኻ ገሊኦም ከእዝናፍቕኻ ፍቕሪ ኣይረኣየካ እንዴ ዘለኹ ወይስ ልበያ ፀይባትካ ኣነ ዘየፍቅረሉ ኣብነት እንታይ እዩ ተሓዊሱንኮ ወረግድን ደ ከፍቅር ዘለኒ ወይቲ ጉዳይ መቼም መፍታን ዝመስሎ የለን ክፍትን ኢለ ነታ ኩሎም ዝፈርሕዋ ጓል ክፍልና ንዕርክነት ክሓጠንቕ ኢለም መልክዓ ዝድፍር ኣይኮነን ከምኡ እንተዚከውን ክፍልና 15 ኣውዳት ኣለዎም እንተወሓደ እቶም 10 መሓተትዋ ኣነ ዘሕምም የብለይን ሓቲትያ ረጊፃትኒ ክትከይድ ኢለ ኣይፈርሕን እየ ንዝበዛሕና ሰላም ኣይትለናን እዮም መቼም ሓደ ረፍዲ ብፍቕራ እምበር ተጀልኣኹ በልኩም ንኣርክተይ ተማዊት ሓቂ ከምስል እናፀዓርኩም መዓልቲ ኣለዎ ዶ ኣይብልናካን ከይድበል ሕጂ ሰሓና ኢሎም ስሒቆም ኣሚኖምኒ ንፍቶ ኣስኣየ ማለት ኢለ ሓሲበ ካብ ምውሳእናለ ግን ከኣምኑኒ ካብ ከኣሉ ተግባራት ፍቕሪ ፈሊጤ ኢለ ተተባብኣኹም እንታይ ደኣ ክገብር ከምኡ ገይረ መእተዊ እንተ ረኸብኩሉም ኣብ መደቂስና ብዙሕ ኣገባብ ኣተሓታ ጥዑማት ቃላት ክዳን ጨና ብሓይሊ ዘብቆልናዮ ፊዮሪ ከይተረፈ ተኣንጢቡ ተዳልዩ ናይ ማይክሮባዮሎጂ መፅናዕቲ ኣዝዩ ዘሕመኒ ነዛ ፈተና ክብል ኣይቢረቀኒ እዚ ናይ ፍቕሪ ተዋስዒ መዛነዪ ኮይኑኒ ሻወር ካምፓስና ንግሖ እንተ ዘይረኺብካ የላን ከማይ ጨሎት ንግሖስ 6 ፈርዓን ኣተስኦም እቲ ብዝሓሊ ዝተረረ ማይ ኣብ ርእሰይ እናክኣውኒ ተሓፂበም ብጥዑም ሰማኳ ወድኣም ንዘፍቀረ ከምዚ ምሽብሻብ የለ እንተ ኮይኑ ኣዕሩክተይ ይበድሎም እየ ነይሮም ቀሳነት እዚ ኩሉ ንኣኽ እዩ ፍቕሪ ጀላእ እዚ ኩሉ ንኣኽ እዩ ንግሖ ቁሪ እንተሓልዩ ቀሳነት እታ ቆቢዕ ዘላታ ጎልፍኣ ጌርያ ትመፅእ ከምዚ ናተይ ናብ ፍቕሪ ትኸይድ እንተ ትሕሉ ነይራ ከምዚ ተኸዲነ ኣይመፀት ነይራ ፊየሪ ሒዘ ናብቲ ቀሳነት ኣሳፊሐትሎ ዝነበረ ሳዕሪ ገፀይ ከይደም ኩሎም ጀምኣ ከም ፊልም ይእዘቡኒ ከም ዘለው ኣፈለጥ እየ ሰገጥ ኣይበልኩን ኣብ ቅድሚኣ ከይደ ኣብ ፈርሲ ዳንጋይ ኮፍ ኢለ ፍሽኽ ኢለያ እቲ እሱር ገፃ ፍሽክታ ዘውፅእ ኣይመስለኒ ነይሩ ግረኺበ ሙዚቃ ትሰምዓሉ ዝነበረት መስምዒ ኢርፎን ካብ እዝና ኣውፅኣ ናይ ንግሆ ሰላም ተሓበትኒ ሰሓቅ ክመርቀኒ ይደሊ ነይሩ መእተይ እንተኾነኒ ስለምንታይ ቤና ከም ዝኾነት ሓቲተያ በኒ ምዃን ኣይፀልእኒ
أما بينخ كجدفك على النمال ديو إلى أين نرآخو نو بحبش إمبر إذا اللي مالت أيكون كن إلى تنسحقت أنت تسمع خمس أنحت حديث أيام أنا زلني نوح جيزي مسألة لما خاد زربنا بزيكا كلتنا زفلت من دوليم زحتت كحتو كتمل سلاي دليتن إيرفون أقربات اللي مسأ الرفع إلى أذني أن تسألهم فقرب أدل أن تقينوا هم أدل ديو زمنهم أدل تقينوا فقري سألوتي سمع فتقاري أبالا تاناتي مقلي فقري تقومت باللبي أتول درفي صحاقي مقوصار سينا كساب زنبس حقم سرحي زبلا كله أسحقني كأسانت مجمرتا تحاوسوات أني حمسعي سحقم أويز فقري زبلو كم يزبلا يوم أنت نقر خي تقيم اللي دخيليا سخونك حسبكو كندتي إذا سحكا يكون إلى كم زيت قيام اللي عرقا قصة اللي زحسبكون زقبركون مس أروخي استماعتكو أتا فيرين آمخوانا أفقر زلني سمئتي كحاب أخو نجريم قالتي فيها تردئاتني سحق رايكوينم أتوم أروخي تحب إملو زلوبوتا مس أراخوا بس حق كتمتني دليم أنت خندي تصبق الصبي بمعادو زل أزلو أزيز حق أسمد حنتكويم دقاقيمكا أنت تسحق أشام حنت تواسو أخن سارح تسمام عنام بحانساتس إنا إذا لازم أخو فيور بخبري تقبل حقيفاتني أمام كوي كنا جن أروخي زقبرو تريوم نبرات نساون كماي قويتا فقري أدلين دو حابني قويتا فقري تمنيتين دو أرئيني كتوليا تانيحم حادش أمت بحادا كنا مستسمام إنا بركا كلتنا فقري زقوسينا دو يكونان إني إيدي تتحيزنا ناب كفلنا آتنم كل السب كم جقنا فقري وصرني فقري أبيك أربنيلو مسك أسانت بحادا كان كيدنبر كال زود أي نجر يلن أنت أنا نتدرف بوشت أيك أسألكم قالت ألون خلو أن نبلوك أبدوني إذن بيا اللخو هيوتي مألويت أفئني